ናትና ኢኹም ኣብ ምክትታል ትርከቡ ክቡራትን ክቡራን ተኸታተልትና፣ ብ2008 መጋቢት ንሕጂ መንእሰያት ሞያውያን ደቂ ኣንስትዮ፣ ጉጅለ ሞያውያን መንእሰያት ደቂ ኣንስትዮ ማለት እዩ፣ ዓዲምናየን ኣለና። ከም ዝተኸታተልኩሞ ኣብ መደባትና፣ ኣብ ዝተፈላለዩ መደባትና ማለት እዩ፣ ክሳብ ሕጂ ዘካየድኦ ንጥፈታት ኣብ ደቂ ኣንስትዮ ኣምፂአንኦ ዘለዋ ለውጢ ኣብ ዝተፈላለዩ ኣርእስታት ዘተኮረ ድማ ንመንእሰያት ደቂ ኣንስትዮ ኣብ ማእከላይ ደረጃ፣ ኣብ ካልኣይ ደረጃ፣ ኣብ ሳዋ ከምኡውን ብዝተፈላለዩ ሞያታት ዝሰርሓ ዘለዋ ደቂ ኣንስትዮ ዝህብኦ ሰሚናር ኣተኲርና ዝተፈላለዩ ትሕዝቶ መደባት ቀሪብና ነርና። ንሕጂ ድማ ከም መቐጸልትኡ ምኽንያት እዚ በዓል እዚ ገለ ክብላና ዓዲምናየን ኣለና። ኣጋይሽና በብሓደ ከላለየኩም። ሩታ፣ ሲቪል ኢንጂነር ኣብ ኩባንያ ህንጻ ሰገን ምክትታል ፕሮጀክታት ተዓይላ። ኣሚራ ሰናይ ኣብ ኮሌጅ ምድላው መምህራን መምህር ኮይና፣ ምህርቲ ስነ ልቦና እያ ድማ። ፌቨን የማነ ምህርቲ ሕጊ ኣብ ሚኒስትሪ ፍትሒ ድማ ክፍሊ ኣገልግሎት ሕጊ ትነጥፍ ኣላ። ሚርያም ሃብታይ ከኣ ሓላፊ ዳንነት ኣብ ሃገራዊ ፌደሬሽን ብሽክሌታ ኤርትራ ኮይና ትሰርሕ ኣላ። ማርታ ኪዳነ ድማ ኣብ ቤት ጽሕፈት ቤት ትምህርቲ ካልኣይ ደረጃ ደንደን ከምኡውን ሓላፊት ምክትታል ደቂ ኣንስትዮ ኣብ ፌደሬሽን ኩዕሶ ሰኪዔት ኮይነን ዝነጥፋ ዘለዋ እየን። ኣጋይሸይ መጀመርታ የቐንየለይ፣ ዕድመ ኣኽቢርክን ምጻእክን፣ ርሑስ በዓል ከኣ ይብለክን። መጀመርያ ብዙሓት ንጥፈታት ኢኽን ተካይዳ፣ ካብኡ ከኣ ብዙሕ ተመክሮ ቀሲምክናለኽን ኢለ ይሓስብ። ብዓቢኡ እውን ገለ ክትብላ ትኽእላ እውን ኢለ ይሓስብ። ከም መጀመርቲ ክኾነና ግን ኣብዚ ዝሓለፈ እዋን ሓደ ንጥፈት ኣካይድክን ነርክን። እዚ ድማ ኣብ መጽሓፍ ገድሊ ደቂ ኣንስትዮ ናትክን ጦብላሕታ ኣካፊልክን ነርክን፣ እታ ውሽጢ እታ ጉጅለ ኮይንክን ማለት እዩ። እንታይ ዝመስል ነይሩ ትሕዝቶ እቲ ዘካየድክኖ ንጥፈት? ካብታ መጽሓፍ ከ ድወሰድክንኦ እንታይ ይመስል? እስኪ ብኡ ክንጅምር መእተዊ ክኾነና። ኣቐዲመ ብሽም ጉጅለና ንሚኒስትሪ ዜና ነመስግን። በዛ ዝበልክያ ንጥፈት ኣብ ዝተፈላለየ ዓይነት ንጥፈታት ኢና ነካይድ ከም ጉጅለ ማለት እዩ። ሓደ ናቱ ድማ ትዕዝብትና ወይ ንባብ ናይ ገድሊ ደቂ ኣንስትዮ ትብል ሻድሸይቲ ቅጺ ናይ ተመክሮ ገድሊ ኣብ ትብል ኢና ትሕዝቶ ሒዝና ቀሪብና። ኣብኡ ድማ ነፍሲ ወከፍ ኣባል ከክልተ ምዕራፍ ተዋሂቡ። ኣብቲ ክልተ ምዕራፍ ድማ ኩሉ እቲ ዝተዋሃቦ ክፋላት እናንበበ ናቱ ዝኾነ ትዕዝብቲ ከቕርብ እዩ እቲ መደብ ወፂኡ። ብሓፈሻ እታ ገድሊ ደቂ ኣንስትዮ ትብል ኩሉ ዓይነት ክፋል ወይ ኣብ ኩሉ ዓይነት ደረጃ ዝርከባ ደቂ ኣንስትዮ ዝተንከፈ እምብዛ ረዚን ታሪኽ ዝሓዘ መጽሓፍ እዩ። ንሕና እውን ከም ዕዮ ፈለማ ክንወሃቦ ከለና ኣብ ደሓን ኩነታት ነርና። ነቢብናዮ ምስ መጻና ግን ክነቕርቦ ኣብ ዘይንኽእለሉ ደረጃ ኢና በጺሕና። ምኽንያቱ እህህታ ኣለዎ እቲ መጽሓፍ፣ ቃንዛ ኣለዎ፣ ትብዓት ኣለዎ፣ ጅግንነት ኣለዎ እቲ መጽሓፍ። ክትሪኦ ከለኻ እቲ ኣቀራርባ ናቱ እውን እቲ ኣዘንተውቲ ብህይወት ተለዉ ባዕሎም እንተዘይኮነ ኣብቲ እዋንቲ ወይ ኣብቲ ቦታ ፍጻመ ዝነበሩ እዮም ዘዘንትውልና፣ ናይ ዓይኒ መሰኻኽር ይኹኑ ብጾተን ይኹና ማለት እዩ። ሕጂ ኣብቲ ሰውራ ኣብቲ ብረታዊ ቃልሲ ንዝተሳተፋ ጥራይ ዘይኮነ ኣብ ውሽጢ ከተማ ዝነበራ ናይ ትምህርቲ ህይወት ኣብ ዝነበራ ተምሃሮ እውን ዝዳህሰሰ ዓይነት መጽሓፍ እዩ። ንፉዓት ዝኾኑ ጸሓፍቲ እውን እዮም ኣዘንትዮምልና እቲ ጽሒፎሞ ዘለዉ። ብዓብዩ እንታይ እዩ እንድሕር ኢልና ኣብታ መጽሓፍ እትረኽቦ ግን ሳሕል ጥራይ ኣይኮነን ወይ ኣብ ሓደ ክፋል ጥራይ ኣይኮነን እቲ መጽሓፍ ተደሪቱ ዘሎ። ንኹሉ ኣብ ዝተፈላለየ ቦታን ዝተፈላለየ ግዜን እዩ ሒዝዎ ዘሎ። ኣብኡ ካብቶም ፍሉያት ኣጋጣሚታት ክትነበን ዋላ ኩሉ ከቢድ እኳ እንተኾነ ዝያዳ ርዝነት ዘለዎ ትብዓት ናይተን ኣዴታትና እንታይ ዓይነት እየን ትሪኦ ማለት እዩ። እምብዛ ፈቃራት እየን፣ እምብዛ ጨካናት እየን ካብ ሃገር ምስ መጸን። ሓንቲ ካብተን ኣብኡ ዘለዋ ብፍሉይ ተመስጦ ዘለዋ ከኣኒ ውድብን ውላድን ትብል እያ። ናይ ብጸይቲ ኣስመረት ዝነበረት፣ ኣብ ጀማሂር ዝነበረት እያ፣ ኣባል ጀማሂር ዝነበረት፣ ንውላዳ ገዲፋስ ውድባዊ ዕዮ ክትሰርሕ ኢላ ኣብ ዝኸደትሉ፣ ኣብ ዝተመለሰት ውላዳ ሞይቱ ጸኒሕዋ። እሱ ድማ ብሰንኪ ናፍቖት ናይ ወላዲቱ እያ። ሕጂ እዚ ታሪኽ እዚ ክትነብብ ከለኻ ከቢድ እዩ። ስለ እታ ገድሊ ደቂ ኣንስትዮ እውን ከም መጽሓፍ ሓንቲ እሳ ምስ ነበብናያ፣ ብሕጂ እውን ክበዝሕ ኣለዎ ኢና በሃልቲ ኢና እተን ጉጅለ። እምብዛ እዩ ውሑድ ንዓና ከም ደቂ ኣንስትዮ። እቲ ዝተገብረሲ ኣብ ዝተፈላለዩ ኣጋጣሚታት ንሰምዕ ኢና። ካብ ባሕርስ ብጭልፋ ይበሃል። ኣይተተንከፈን። ጭልፋ እውን ኣይመላእናዮን ኣለና። እቲ ታሪኽና ኣይተሰነደን ኣሎ ከምቲ ዝግባእ። ንዕኡ ብዝመስል እዩ ድማ ንዕኡ ብድሕሪኡ እውን ንታሪኽ ደቂ ኣንስትዮና መሊስና ክንጽሕፈሉ ንኽንተባባዕ እውን እዩ እቲ ናይ ሪፍሌክሽን ወይ እቲ ናይታ መጽሓፍ ምንባብ ተገይሩ ማለት እዩ። ኣብቲ ዝፈጠረልና ጦብላሕታ ዝያዳ ክዛረብ፣ እቲ ዝተኻየደ ንጥፈታት ኩሉ ሜሪ ጠቒሳቶ እያ። እንታይ እዩ ዘርእየካ? ፍሉያት ሰባት ወይ ፍሉያት ፍጥረታት ስለ ዝነበረ ኣይኮነን፣ ግን ኩነታት ዝፈጥሮ ትብዓትን ኩነታት ዝፈጥሮ ሓድነት ግን ኣሎ። ሕጂ ንሱ ክትረክብ ከለኻ ግን ከም ህዝቢ፣ ከም ወላ ኣብ ንእሽተይ ዓዲ ኮንካ እቲ ናይ ሓባር ርድኢት፣ ናይ ሓባር ጻዕሪ፣ ናይ ሓባር ትገብሮ ኩሉ ኣበይ ዓወት የብጽሓካ እዩ ዘርእየካ። ሕጂ ኣብ ናይ ገድሊ ደቂ ኣንስትዮ ዝተመኮርናዮን ጦብላሕታ ዝገደፈልናን ሕጂ እንታይ እዩ ነይሩ? እቲ ሃገረይ ምባል፣ ኖ፣ ብኸመይ ከ ከምዚ ይገብሩ? ንሕና ኸ ስለምንታይ ከምዚ ዘይንገብር ኢልካ ትብገሶ ነገር ኩሉ ግዜ ውጽኢቱ ቀሊል ኣይከውንን እዩ። ቀንዲ ግን እታ ናይ ሓባር ርድኢት፣ ከም ህዝቢ ናይ ሓባር ርድኢት ሒዝካ ክትጓዓዝ ምኽኣል፣ ሓደ ዓይነት ዕላማ ክህልወካ ከሎ፣ እቲ ውልቃውን ሃገራውን ዕላማታት ኣነጺርካ ብሓባር ክትጓዓዝ ምኽኣል፣ እቲ ዘምጽኦ ውጽኢት ማራ ዓቢ ኮይኑ ንረኽቦ ማለት እዩ። ተስፋ ይገብር ኣብ መጻኢ ከምኡ ብስፍሕ ዝበለ ክትቅጽልኦ፣ ታሪኽ ጠቀስ መጽሓፍቲ ተላዒሉ ብኸምዚ ዓይነት ጦብላሕታ ከተካፍልኦ ከለኽን ተስፋ ይገብር ኣብ ቀጻሊ ብዝለዓለ ክትቅጽልኦ ከም ጉጅለ ማለት እዩ። ናብቲ ዝቐጽል ዕላልና ክንሰግር፣ ጓል ኣንስተይቲ፣ ኣደ፣ ሓፍቲ፣ በዓልቲ ቤት፣ ነዚ ኩሉ ኣጣሚርክን እቲ ኣደ ምዃን፣ በዓልቲ ቤት ምዃን፣ ሓፍቲ ምዃን እንታይ ኢልክን ምገለጽክንኦ እስከ? ኣብ ገሊኡ እስኽን ኣለኽን ኢለ ይሓስብ፣ በዓልቲ ቤት ኮንክን ኢኽን፣ ኣብ ገሊኡ ኣደ ኮንክን ኢኽን፣ ገሊኽን እውን። በዓልቲ ሓዳር እስኽን ዲኽን? ብዝተመርዓዋ ጀምር እምበር። ኣትሊስት ሓፍቲ ኢኺ እስኺ እውን። ሓፍቲ ኢኺ፣ ኣዴኺ ከመይ እያ ትርእይያ ኢኺ? እምባ፣ እታ ዝኸበደት ሕቶ፣ ብኸመይ ግን ክገልጻ ምፈተንኩ፣ ከምዚ ገዛ ስራሕ ውዒልካ እቱ ክትብል ከለኻ፣ ኣዴኻ ደየላ ተጸኒሓትካ ዝስምዓካ ስምዒት ከቢድ እዩ፣ ክትገልጾ ከማን ኣይትኽእልን። ናበይ እያ ከይዳ፣ እንታይ ኮይና፣ እንታይ ኮይና ደየላ ኣብዚ ገዛ ገለ ኢልካ ብዙሕ ነገር ኢኻ ትሓስብ፣ ኖ? ምኽንያቱ እታ ኣደ ኣብታ ገዛ ምህላዋ ጥራይሲ፣ እቲ ገዛ ዘለዎ ሙቐት፣ እቲ ገዛ ዘለዎ ፍቕሪ፣ እቲ ገዛ ዝህልዎ ሰላም፣ ተቕርበልካ ፍሉይ ነገር ስለ ዘሎ ኣይኮነን። ህላወ ናታ ጥራይሲ ገለ ውሕስነት ይስምዓካ። ኣደ ከምኡ እያ። ጓል ከኣ ነዚ ነገር እዚ ሒዛቶ ደላ እያ። ሓፍቲ ኮይና ትሓሊ፣ ሓላፍነታዊት፣ ንብዙሕ ነገር ከተጸብቕ ትደሊ፣ ራኢ ብፍላይ ተሒዛ፣ ተነቒሓ፣ ተተማሂራ እሞ ኸኣ ዝያዳ ቀላሲት፣ መራሒት እንዳኾነት ነቲ ብዙሕ ተሰኪማ ትኸይድ ነገር እያ። ከምዚ ሕጂ እንዴ ጓል ማለት ከምዚ ኢለ ክገልጾ ኣይክእልን እየ። ጥራሕ በደ ተገሊጸ ግን እኹል እዩ። ኣዴኻ ኣብታ ገዛ ምስ ትስእና ወይ ደየላ እንድሕር ደኣ ጸኒሓትካ ዝስምዓካ ስምዒትን እሳ ከላን ሰማይን ምድርን እዩ። ሕጂ ጓል ኣንስተይቲ ምዃንሲ በደ እዩ ክግለጽ ዝኽእል ኢለ እየ ዝያዳ ድሓስብ ኣነ። ጓል ኣንስተይቲ ሲ ከምቲ ዝበሎ ሓፍቲ እያ፣ ኣደ እያ። ኣደን ሓፍትን ኣብ ገዛ ጥራይ ኣይኮነትን ትኸውን፣ ዋላ ኣብ ቦታ ስራሕ እውን ሓፍቲ ትኸውን እያ። መሳርሕትኻ ጓል ዘይብሉ ስራሕ እንድሕር ርኢኻዮ ሲ፣ I don't know፣ ገለ ማሙቕ ዝጎደሎ ኮይኑ ይስምዓካ። ልክዕ ከም ኣብ ገዛ ኣደ ተዘየላ ትኸውን፣ ከምኡ ኸውን እዩ። ሕጂ ኣደ ከም ሓፍቲ፣ ጓል ኣንስተይቲ ጠርናፊት፣ ቀላሲት ሕብረተሰብ እያ። ንሳ ተዘየላስ ቀጻልነት ዘይብሉ ሕብረተሰብ እዩ ክህልወና። ሓቂ? So፣ ጠርናፊትን ቀጻሊት ናይቲ ሕብረተሰብን ምበልኩዋ። ብዓቢኡ ሕመረት ወይ ሓሳብ ኣሎ። ብዓቢኡ ከም ዕላማ ተታሒዙ ድማ ዝኸይድ ዘሎ ኣብ ሃገርና። ጓል ኣንስተይቲ ምምሃርሲ ሕብረተሰብ ምምሃር እዩ ንብል ኢና። ንስኽን ከኣ በብሞያኽን ተማሂርክን ኣብ ዘለኽንኦ ናይ ስራሕ ቦታኽን ብሞያኽን ተበርክታ ዘለኽን ኢኽን። እተን ኣደ ኮንክን ዘለኽን ንደቅኽን ምሁራት ኮንክን ትምህርቲ ክትልግሳ ኢኽን። እተን ገና ናብ ናይ ኣደ መስርሕ ትኸዳ ዘለኽን እውን ናቱ ብልጫ ክህልዎ ኢለ ይሓስብ እሞ፣ ነዚ ካብ ተመኩሮኽን ከመይ ኢልክን ትገልጽኦ? እዚኣ ንሜሪ ክህባ እንድየ፣ ምኽንያቱ እዛ ኣደ እውን ሓፍቲ ኩለን እተን ዝጠቐስናየን ኩለን ኮይነ ፈቲናተን እንድያ። ኣብዛ ዘለናዮ እኮ ኣነ ጥራይ እየ ዘለኹ ኣደ። ኣደ ክልተ ቆልዑት እየ ዘለኹ። ልክዕ እቲ ጓል ኣንስተይቲ ምምሃር ሕብረተሰብ ሃገር ምምሃር እዩ። ምኽንያቱ ሓንቲ ምህርቲ እንብላ፣ ምህርቲ ክንብል ከለና ሕጂ ብዚኣ ሓበራዊ መረዳእታ ክህልወና ብትምህርቲ ደረጃ ጥራይ ኣይኮንኩን፣ ብተመክሮ እውን ኣዴታትና እተን ብሉጻት ዝኾና ኣዴታትና ንሕና ካብአን ዝወረስናየን ወላ ናይ ትምህርቲ ደረጃአን ትሑት እዩ እምበር ኣብ ቀይሕ ኤክስን ኣብ ራይትን ፈላልየን እዚኣ ክንድዚ ኣምጺኻ እዚኣ ከምዚ እባ ዝብላ ብሉጻት ዝኾና ኣደ ዘፍረያና እየን ንሕና ዘለና። ሕጂ ምህርቲ ክትከውን ከላ እታ ጓል ኣንስተይቲ እቲ ኣእምራዊ ንቕሓት ናታ ኢና ክነምጽኦ ዘለና። ከምኡ እንድሕር ኮይና ሓንቲ ኣደ ኸኣ እቲ ኩሉ ንሪኦ ዘለና እዚ ወለዶ እዚ፣ እዚ ብሕጂ ብኣና እውን ዘሎ፣ ብድሕሬና ዘሎ ወለዶ እውን እናበርትዐ እዩ ዝመጽእ። ስለዚ እታ ኣደ እንተተማሂራ ብሉጽ ዝኾነ ወለዶ እያ ተፍሪ። ናህና ሰንሰለት ናይ ወለዶና ከዓኒ ሰኒፉ ይፈልጥን እዩ፣ ካብ ብሉጻት ኣዴታት ስለ ዝመጸ። እቲ ፍልጠት፣ እቲ ንቕሓት፣ እቲ ትምህርቲ እውን ጎኒ ጎኒ ስለ ዝስዕብ፣ ብኩሉ እንትና ዝተምሃረት ኣደ ወይ ሓፍቲ ንኹላታ ቤት እሳ እያ ትሃንጻ ማለት እዩ። ምክንያቱ ዘይተማህረት ወይ ዘይነቕሐት ወላዲት እንድሕር ኮይና፣ እቲ ገዛ ሃደሽደሽ እዩ ዝብል፣ መሰረቱ ከዓኒ ይፈርስ እዩ ማለት እዩ። ኣደ ከም መሰረት ሒዝናያ እንድሕር ኣብ ትምህርትን ኣብ ኩሉ ኣካይዳኣን ብልጽቲ እንድሕር ኮይና ግን፣ ብሉጽ ቤት ትሃንጽ፣ ብሉጽ ዜጋ ትሃንጽ፣ ብሉጽ ወለዶ ከኣ ተምጻልና ማለት እዩ። ክሳብ ሕጂ ሲ ብዙሕ ስራሓት ሰሪሕክን ኣለኽን፣ ከም ጉጅለ ተጠርኒፍክን ኣብ ብዙሕ ቦታታት ሴሚናር ኣካይድክን ኣለኽን፣ ብዙሓት ደቂ ኣንስትዮ ረኺብክን ኣለኽን። ብዕድመ ዝዓበያ ክኾና ከላ፣ ካባኽን ዝተሓታ እውን ክኾና ከላ፣ ብዙሕ ስራሓት ኣካይድክን ኣለኽን። ኣብ ዝተፈላለየ ኣጋጣሚታት እውን መደብ መሪሕክን ኢኽን፣ ነቲ መደብ ዝምልከት መደባት እውን ብዙሕ ሰሪሕክን ኣለኽን። እሞ ካብዚ ብፍሉይ ጦብላሕታ ዝፈጠረልክን ንዓኽን ወይ ንባዕልኽን ክትምህራ ኢልክን ከይድክን እሞ ተማሂርክን ድወጻኽናሉ ኣሎ ዶ? ካብቲ ከም ጉጅለ ኮንክን ትዓይኦ ስራሓት። ከም ዝበልክዮ በቲ ዘለናዮ ውዳበ ጥራይ ደይኮነስ፣ ወላ ብስራሕካ ከማን ብብዙሕ ኣጋጣሚ ኣብ ብዙሕ ቦታታት ትኸይድ ኢኻ። ንእሽተይ ዓቢ ምዕባይካ ብተመክሮ ካባኻ ዝበልጻ፣ ብፍልጠት፣ ብኹሉ ነገር፣ ወላ ብዕድመ ካባኻ ድንእሳ ከለዋ ብዙሕ ነገር ድፈልጣ ሰባት ትራኸብ ኢኻ። ከምዚ ፍሉይ ደጋጠመ ነገር እኳ ክሳብ ሕጂ የብለይን፣ ግን ክትምህር ከለኻ፣ ምሂርካ ምስ ወዳእካ፣ ብድሕሪኡ ድመጸካ ሕቶታት፣ ብድሕሪኡ ዝመጽእ ዛዕባ፣ ማዕረ ክንደይ እቲ ጎስጓስ ኣድላዪ ነይሩ፣ ማዕረ ክንደይ እቲ ስራሕ ኣገዳሲ ነይሩ፣ ማዕረ ክንደይ ኣብ ህይወተን ጽልዋ ፈጢርለን ክዛረባኻ ከለዋ፣ ካብኡ ዝዓቢ ጦብላሕታ የለን እብል ኣነ። ምኽንያቱ ኣሎ፣ ብፍላይ ከኣ ምስ ናተይ ምስ ስርሐይ ዝተኣሳሰር ማለት እዩ፣ ናይ ስነ ኣእምሮ ነገራት ከምኡ ክንብል ከለና፣ ክምህር ከለኹ ከምኡ ወይ ብዛዕባኡ ክንዛረብ ከለና ኣሎ። ንሕና ከም ሕብረተሰብሲ ብዙሕ ብዛዕባ ውሽጥና ደሎ ነገር ተዛረብቲ ኣይኮናን። ከመይ ኣለኻ ኢልካዮስ፣ ደሓን እየ፣ ጽቡቕ ኣለኹ፣ ኣምላኽ ይመስገን፣ ኣልሓምዱሊላህ ኢልካ እዩ ድኸይድ ሰብ። ኩሉ ነገሩ ኣብ ውሽጡ ገይሩ ዝኸይድ ሕብረተሰብ እዩ ደለና። ሕጂ ውጽእ ኢልካ ከምዚ ከምዚ ኣሎ፣ ከምዚ ክኸውን ይኽእል እዩ፣ ከምዚ ከምዚ ክትብል ከለኻ ብዙሕ ሸነኻት ትትንክፎ ስለ ዝኾንካ ብድሕሪኡ እዩ ድረኽበካ እቲ ሰብ። ብድሕሪኡ ረኺቡ እዚኣ ከምዚኣስ ከምዚኣ ድበልክያ፣ ከምዚኣ ሓገዝ ኣድልያትኒ ነይራ፣ ኣብ ከምዚኣ ዝበልክያ ብጣዕሚ ንዓይ እውን ተንኪፋትኒ፣ የቐንየልና ገለ ክብለካ ከሎ ሽዑ እዩ ድርደእካ ኣገዳስነት ናይቲ ዝገበርካዮ ስራሕ ማለት እዩ። ሕጂ ብመንጽር እዚ ክትሪኦ ከለኻ ብጣዕሚ ኣገዳሲ እዩ። ኣብታ ሻዓ ከለኻ ክትግምግሞ ኣይትኽእልን ኢኻ። ምኽንያቱ ናይ ባህሪ ለውጢ እንድሕር ዳ ሕጂ ትደሊ ኣለኻ ኮይንካ ግዜ ዝሓትት ነገር እዩ። ድሕሪ ግዜ ግን ክረኽባኻ ከለዋ ድውላልካ ከም ስርዓት ክሳብ ሕጂ ንደዋወል ኢና ምስ ገሊአን ከማን ቴሌፎንካ ወስዳ ናይ ከምዚ ከምዚ ዝበልክና ገለ ዓርኪ መሓዛ ኢኻ ተጥሪ ኣብቲ ታሽሙ። ሕጂ ብኡ መንጽር ክትልክዖ ከለኻ ብጣዕሚ ኣገዳስነቱ ይረኣየካ እዩ። እቲ ዝፍጠር ጦብላሕታ ኸኣ እሱ እዩ። እቲ ዝሕተት ሕቶ ንባዕሉ ብዛዕባ ገለ ምሂርካ ሽዑ ድመጸካ ነገር ብገለ ሽንኽ ድዩ ረኣኻዮ ድነበርካ መጽእ ኣሃ ትብል ከኣ እስኻ ሽዑ ወላ ካብቲ ሕቶስ ትመሃረሉ ነገራት ኣሎ። ኣነ እኳ ከምዚ ኣሚራ ዝበለቶ ዝተፈላለየ መደባት እንዲና ንኸይድ፣ ብፍሉይ ድዝክረን ግን ክልተ ኣለዋኒ። ሓንቲ ሳዋ ከይድና ከለና ቅድሚ 2 ዓመት ይመስለኒ ብሓንሳእ ከይድና ከለና ነተን ኣብኡ ዘለዋ ሲቪል ሰራሕተኛታት ስኒ ኣኪብና ሰሚናር ንህብ ነርና። ሕጂ ኣነ ናይ ሕጊ ስለ ዝኾንኩ ኣብ ደቂ ኣንስትዮ ዝተኣሳሰር ሕግታት መሰላት እንታይ ኣለወን ኣብ ሕጊ ገለ ገለ ሰሚናር ንህበን ነርና ማለት እዩ። ደሓር ምስ ወዳእና ዝኾነ ሕቶ ተለክንሲ ወይ ናይ ውልቅኽን ዝኾነ ክትሓትኦ ትደልያ እንድሕር ኣለክን ግዜ ክንበክን እሞኒ ክምልሰልክን ኢለየን ኣብቲ ኣኼባ ደለየን ሕቶ ሓቲተን ምስ ወፀና ከዓኒ በብውልቀ መፅየን ክሓታን ነይረን። ሕጂ ሓንቲ ዕብይ ድበለት ብዕድመ ድፍእ ዘበለት ዓባይ ሰበይቲ መፅያትኒ ማለት እዩ። ጉዳይ ነይርዋ ሕጂ ናይ ውልቃ ጉዳይ ማለት እዩ። እታ ጉዳይ ብጣዕሚ እያ ቀላል ብዓይኒ ሕጊ ክትሪኣ ከለኻ፣ ግን ሰኣን እቲ ናታ ኣፍልጦሲ ዳርጋ እቲ ክትወስዶ ዝግባእ ዝነበረ መሰልሲ ክትስእኖስ ቁሩብ ተሪፍዋ ነይሩ። ሕጂ ብቐሊል ትፍታሕ ኮላ ግን ከምዚ ከምዚ ኮይነ ከምዚ ጋጢምንስ እዚ ገይላ ነጊራትኒ ማለት እዩ። ሽዑ ከምዚኣ ከምዚኣ ተጌርክሲ እዚኣ ብከምዚ እቲ ዓንቀጻት ገለ ማለት እዩ፣ ብከምዚኣ እንድሕር ጌርኪ እዚኣስ ከምዚኣ ጌርኪ ክትፈትሕያ ትኽእሊ ኢኺ፣ ከምዚኣ ማዕረ ክንዲ ዝቐላል ኢላትኒ። ኖ፣ ከምዚኣ ጥራይ ተድልየኪ እምበር ወላ ሓንቲ ጸገም የብላን ኢለ። ማራ ተሓጒሳ እታ ሰበይቲ፣ ምኽንያቱ ከምዚ ማራ ጨኒቕዋ ዝነበረ ዓቢ ጌራ ሪኣቶ ዝነበረት ጉዳይስ ብቐሊል ክትፍታሕ እናኸኣለት ኮላስ ሽዑ ምረቓ ናይ ኣዴታት ማራ እዩ ኣብ ርእስኻ ዝኣቱ ደይትርስዕ። ብዙሕ መሪቓትና ሽዑ ንኹላትና ከም ጉጅለ ብዙሕ ምረቓ ሂባትና ኸይዳ። ጦብላሕታሲ ንእሽተይ ነገር ዝገበርካያስ ማዕረ ክንደይ ኣብ ሓደ ናይ ካልእ ሰብ ህይወት ለውጢ ከምጽእ ክእልሲ ሽዑ ተረዲእኒ። እታ ካልኣይቲ ከዓኒ ሓንቲ ካብተን ንጥፈታት ንገብራ ናይ ጉጅለናሲ ኣብዘን ሃይስኩላት ዝተፈላለዩ ኣብ ዞባ ማእከል ዘለዋ ሃይስኩላት ማለት እዩ፣ ብሙሉአን ሃይስኩላት በብክልተ በብሰለስተ ጉጅለ ተመቓቒልና ንኸይድ ኢና ንዘውር። ሰሚናራት ከ ነተን ደቂ ኣንስትዮ ኣብኡ ዘለዋሲ ክጠቕመን ይኽእል እዩ ብዝበልናዮ ኣርእስታት ሒዝና ኸ ሰሚናራት ነካይድ ማለት እዩ። ሕጂ ኣብተን ሓንተን ካብአን ዝገበርናየን ናይ ቀይሕ ባሕሪ ቤት ትምህርቲ ከይድና ነርና። ሰሚናር ኣካይድናዮ። ምስ ኣካይድናዮ ሽዑ ከምዚ ኣሚራ ዝበለቶ ብድሕሪኡ ቁስ ቴሌፎንካ ወስዳ፣ ክሓታኻ ደልያ፣ ክዘራረባኻ ደልያ ገለ። ሕጂ ሓንቲ ካብተን ቆልዑ ሓንቲ ጓል እያ ንገዝኦም ብጣዕሚ ኸ እንታይ ድበሃል በጽሓ ነይሩ። እዚ ናይ ገዛ ስራሕሲ ከቢድዋ። ሕጂ ትምህርታ ምክትታል ኢና። ሕጂ ከመይ ገይረ ገዛ ስራሕን ትምህርትንሲ ከመይ ገይረ ከዛንዮ ይኽእል? ሕጂ ከምዚ ዓይነት ኩነታት ከጋጥመካ ከሎ ትገብሮ ዘለኻሲ፣ ማዕረ ክንደይ እወ ዓጋበ ትፈጥረልካ። ሕጂ ደስ ከኣ ብለካ። ሕጂ ግዜን ካብዘን ደይርስዓን ካብቲ ኩሉ ዝገበርናዮ ንጥፈታሲ እተን ስጋ ሕጂ ኣብ ርእሰይ ቅጅል ድብላኒ ኩነታት እዚአን እየን ማለት እዩ። ቡን ፈሊሓ ቁርሲ ክትሕዛ ትኽእላ ኢኻ። ፈቆዲ። ቡን ፈሊሓ ቁርሲ ክትሕዛ ትኽእላ ኢኻ። ፉል መረሮ ናይ ዓንሰባ ምሉእ ዓለም ኣናድየ ከማኺ በይክርከባ ብርሃን ፀሓይ ፍሽኽታ ጓል ሃገረይ መዓር ኣፋ ካብዛ ናብዛ ኣናድየ ኣይረክብኒ ጓል ሳሆዶ ወይስ ጓል ታራ ጓል ብዳውየ ወይስ ኩናማ ጓል ዓፋር ዶ ወይስ ትግርኛ ትግረ ብሌን ወይስ ራሻይዳ ጓል ኤሪትራ ጻዕዳ። ኣብዚ ቀዳማይ ክፋል ዕላል እዘን ደቂ ኣንስትዮ ከም ዝተኸታተልናዮ ኤርትራ ጓል ኣንስተይቲ ሕልፊ ካልኦት እንታይ እዩ፣ ሕልፊ ዘለዋ? ብዓቢኡ ድማ ኣደ፣ ሓፍቲ፣ በዓልቲ ቤት፣ በዓልቲ ሓዳር ምዃን እንታይ እዩ ረዚን ትርጉም ዘሰክመካ ወይ ድማ እንታይ ረዚን ሓላፍነት እዩ ዘሰክመካ? ብዘይክኡ እውን ዝተምሃረት ጓል ኣንስተይቲ ዝተምሃረ ሕብረተሰብ ከም እተፍሪ ኣብዚ ዕላል እዚ ተዓዚብናዮ ኣለና። ኣብዚ ዝቕጽል ካልኣይ ክፋል ዕላለን ድማኒ ካብዚ ጉጅለ ዝወሰደኦ ተመክሮ እንታይ ይመስል? ብመልክዕ ጉጅለ ተጠርኒፈን ዘካየደኦ ስራሓት ዝወሰዳሉ ተመክሮ ዝፈጠረለን ጦብላሕታ እንታይ ይመስል? 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኸ ብምናዛ በዓል እዚኣ እንታይ ይኸውን መልእኽተን ብኸመይ ክትበዓልን ክትዝከርን ዘለዋ ኣብዚ ዕላል እዚ ኣጣሚረንኦ ኣለዋ እሞ ናብቲ ዕላል ከስክረኩም እየ። ሰናይ ምክትታል። ኣነ ወላዲት፣ ኣነ ተንፋሲት፣ ኣነ ቀላሲት፣ ኣነ ወራሲት፣ ኣነ እኮ ኣነ ንኹሉ ደጀኑ መን እዩ ዝብለኒ ንሱ ኸመን ኮይኑ? ኣነ እኮ ኣነ ንኹሉ ደጀኑ መን እዩ ዝብለኒ ንሱ ኸመን ኮይኑ? ሰረት ኣለና ኣነ። ዝወሰድክንኦ ተመክሮ ከ እንታይ ይመስል? ጦብላሕታኽንሲ ሕራይ ተኻፊልና፣ ፍሉይ ጦብላሕታ ዝፈጠረልክን ካብዚ ክሳብ ሕጂ መጺኽንኦ ዘለኽን ጉዕዞ፣ ተዘይተጋግየ 6 ዓመት፣ 5 ዓመት ቀሪባ ኣላ እዛ ጉጅለ ካብ ትምስረት። ኣብዚ ዓመታት እዚ እውን ብዙሕ ስራሓት ሰሪሕክን ኣለኽን፣ ከም ዝበልክንኦ ሰሚናራት ተካይዳ፣ ዝተፈላለዩ ኣጋጣሚታት ብዓቕምኽን ክትሽፍንኦ፣ ሸፍና ትህብኦ ትፍትና እሞ ዝወሰድክንኦ ተመክሮ እንታይ ይመስል? ንቐጻልስ ከቐጽለና ይኽእል እዩ እዚ ተመክሮ እዚ ኢልክን ዝሓስክንኦ ከም ጉጅለ እንታይ ይኸውን? ኦኬ፣ ኣብዚ ጉጅለ ካብ ንጅምር እቲ ቀንዲ ስራሕና ኣብ ሰሚናራት ኣብ ናይ ተምሃሮ ንገብሮ እቲ ዝበዝሐ ሰሚናርና። ሕጂ ኣብኡ ቅድሚ ምኻድና ግን እንታይ ኢና ንገብር? መጀመርታ ኣብ ውሽጣዊ ስልጠና ኢና ንገብር። ምኽንያቱ ኣነ ናይ ዝወዳእክዎ ዓውዲ ክምህረሉ እንድሕር ኮይነስ ናተይ ጥራይ ክምህር ዝኽእል። በቲ ብዝሕና ኸዓ ኣብ ዝተፈላለየ ቤት ትምህርታት ክልተ ሰለስተ ኮይንና ኢና ንኸይደን። እቲ መደብና ወይ ድማ እቲ ሒዝናዮ ንኸይድ ዘለና ትሕዝቶ ግን ናይ ክልተ ሰለስተ ሰባት ጥራይ እውን ኣይኮነን፣ ናይ ብዙሓት ሰባት እዩ። ዛትስ ዋይ ከ እንታይ ንገብር? ኩላህና እቲ ነቕርቦ ዘለና እንታይ ምዃኑ ትሕዝቶ ፈሊጥና ቅድሚ ምቕራብናስ ንሕና ክንፈልጦ ከም ንፈልጦ ኢና ንገብር። ዛትስ ዋይ ከዓ በቲ ንሕና እቲ ንወስዶ ዘለና እታ ቀንዲ ዝተምሃረቶ ወይ ድማ እታ ቀንዲ ክትገልጾ ትኽእል ዘላ ካብ ጓል ጉጅለና ንኹላህና ትምህረና፣ ደን ንሕና ከዓ ክንምህረሉ ንኽእል ማለት እዩ። ስለዚ እቲ ዝበዝሐ ተመክሮ ዝወሰድናሉ ኣብዚ ጉጅለ እዚ ናይ ሓደ ሞያ ጥራይ ኣይኮና፣ ናይ ብዙሕ ሞያ እውን፣ ሞያውያን እንዳኾንና ኢና ንመጽእ ዘለና። ሕጂ ከምቲ ዝበለቶ ንሳዋ ክንከይድ ከለናስ ብዛዕባ ሕጊ፣ ብዛዕባ ጥዕና፣ ብዛዕባ ስነ ልቦና ኩሉ ሒዝና ንኸይድ ኣለና። ሶ ኣብ ንሕና ኸ እንታይ ንወስድ ኣለና? ካብኡ ምስኡ ብዛዕባ ሕጊ ንፈልጥ ኣለና፣ ስነ ልቦና ንፈልጥ ኣለና። ስለዚ ካብ እቲ ቀንዲ ተመክሮ ዝብሎሲ፣ ኣብ ውሽጥና ንገብሮ ዘለና ዘሎ ውሽጣዊ ስልጠናታት እሱ እቲ ቀንዲ ተመክሮ ዝህበና ማለት እዩ። ካብ ሓስኳ ደኣ ክዛረብ ዶ? ኣብዛ ጉጅለስ ከም ዝበልክዮ፣ ሕጂ ዳርጋ 6 ዓመትና ኢና ጌርና ዘለና። ልዕሊ እቲ ኮሌጅ ዝጸናሕናዮ እዩ እዚ። እንታይ እዩ ከምዚ ብሓደ ተጠርኒፍካ ኩላህና ወላ ንሓደ ዕላማ እንዳሰራሕካ ከለኻ ሓደ ዓይነት ታርጌት ሃልወካ፣ እቲ ድሌት፣ እቲ ታሽሙ ወላ ሓደ ይኹንሲ፣ እቲ ባህሪ ግድን እዩ በበይኑ ክኸውን። ሓደ ሰብ፣ ሓደ ዓይነት ሰብ ክትከውን ስለ ዘይትኽእል። ሕጂ ምስ ብዙሕ ባህርያት ዘለዎ ሰብ ከመይ ጌርካ ትሰርሕ፣ ከመይ ጌርካ ትወሃሃድ፣ እዚ ዝያዳ ዘጥረናዮ ተመክሮ እዩ ማለት እዩ፣ ብዚ ጉዕዞ እዚ። ዝኾነ ወላ እቲ ጉዕዞ ስሙ ዛይኺት ዘጋጥም ዝኾነ ይኹን መሰናኽል ከመይ ጌርካ ትፈትሖ፣ እዚ እቲ ዝዓበየ ዝተምሃርናዮ ነገር እዩ ማለት እዩ። ብዘይክኡ ኸ ብሙሉኣህናስ ዳርጋ ከም ኣሕዋት ኢና ኮይንና ዘለና። ኣብ ኩሉ ናይ ኩሉ ሰብ ህይወት ሰ ኣለና። መርዓ ዲኺ ትብልዮ፣ ሓዘን፣ ጥምቀት፣ ገለ ኣብ ናይ ኩሉ ሰብ ህይወት ሰ ኣለኻ። ሕጂ ኣካል ናይ ህይወታ ኢኻ ትኸውን ዘለኻ፣ ናይታ መሳርሕትኻ ምሳኻ ደላ ሰብ። ካብ ዝዓቢ ጸጋ የለን። ኣነ ክመጽእ ከለኹ ንኣብነት ሕጂ ናብዛ ጉጅለስ፣ እታ ኣነ ሓንቲ ኣሚራ ናተይ ነገር እየ ሒዘ መጽየ ነይረ። ሕጂ ብሙሉኣትካ ምስ ኮንካ ግን ነፍሲ ወከፍ ሰብ ተምጽኦ ናታ ነገራት፣ ናታ ተመክሮ ይኹን፣ ናታ ፍልጠት ብሙሉኡ እዚ ሼርድ እዩ ኣፍታ ግሩፕ ሲ ብሙሉኡ ዝተማእኸለ ነገር እዩ ማለት እዩ። ሕጂ እታ ኣነ ዝሓዝኳ ፍልጠት እሳ ጥራይ ደይኮነት፣ ናይ ኩላህና ፍልጠት ኢኻ ትሕዝ። ካብ እዚ እውን ከምኡ ማለት እዩ፣ ካልእ ዓቢ ጸጋ ደለና ማለት እዩ። ስለዚ እዚአን ሰለስቲአን ነገራት እየን። እቲ ዝዓበየ ተመክሮ ኣብ ሓድሕድና ክንሕይል ምኽኣልና እዩ። እቲ ሓድሕዳዊ ደገፍ እንወሃቦ ድማኒ ነተን ካልኦት ኣብ ከባቢና ዘለዋ ክንጸሉ ምኽኣልና እዩ። እቲ ዝዓበየ ረብሓና ንዓና ከም ጉጅለ ማለት እዩ። ሞዛይክ እዩ ጉጅለና። ካብ ዝተፈላለየ ትካላት፣ ዝተፈላለየ ክሊ ዕድመ፣ ዝተፈላለየ ሞያ ዝመጸ፣ ግን ከኣ ኣብ ሓንቲ መኣዲ ዘለና ኢና ኩላህና ማለት እዩ። እሱ ከኣ እንታይ እዩ? ዕቤት ደቂ ኣንስትዮ እዩ። ደቂ ኣንስትዮ ከመይ ኢልና ንርእስና ፈለማ ንሕና ኢና ክንመሃር ዘለና፣ ክንዓቢ ዘለና። ሽዑ ብቲ ከባቢና ዘለዋ መዛኑና ድየን፣ ምንኣስና ኣሕዋትና ድየን፣ ብዕድመ እውን ካባና ዝደፍኣ እንተለዋ እውን ንዐን እቲ ናህና ኩነታት፣ ናህና ፍልጠት እናማኸርና በብቲ ዓውድና ማለት እዩ ምኽያድ እዩ። እቲ ተመክሮ ዝዓበየ እንብሎ ግን ስድራ ኮይና ኢና። ስድራ ኮይና እቲ ብሉጽነቱ ከኣኒ ኣሻሕ ኣሕዋት ተራኺብና ኣለና። ዝተፈላለየ እምነት፣ ዝተፈላለየ ብሄር፣ ግን ከኣኒ ኣብ ሓደ ኮይና ክንዛረብ፣ ክንዛተ ከለና ክትሪኦ ከለኻ እምብዛ ዘቕኒ እዩ። ትናፍቖ ኢኻ እቲ ኣኼባታትና፣ እቲ ርክባትና ከኣኒ ክባተኽ ከኣ ኣይትደልዮን ኢኻ ፈጺምካ። እዚ ኸኣ ካብቲ ጥምረት ናህና ዝመጸ፣ ካብቲ ኣብ ውሽጥና ዘሎ ሓይሊ ዝወጸ እዩ ማለት እዩ። ጉዳይ ሃልዩካ ናይ ሕክምና እንድሕር ደሊኻስ ሓኪም ኣላሃና ኣብ ጉጅለና። ናይ ሕጊ ተደሊኻ ናይ ሕጊ መኸርቲ ክኢላታት ኣለዋና። ኣብ ናይ ምህንድስና ተደሊኻ ከምኡ ኣለዋና። ኣብ ዓውዲ ስፖርት ኣለዋና። ብኹሉ ዓውዲ ኣብ ኩሉ እቲ ትካላት ዘለዉ ኣብ ሃገርና ሲ ካብኡን ዝወጻ ደቂ ኣንስትዮ ስለ ዘለዋና እምብዛ ኢና ተረባሕቲ። እቲ ተመክሮና ኸኣ ዝያዳ ኸኣ እንዳዓበየ እዩ መጺኡ። ስለዚ ሚርያም ከም ሚርያም ሲ ኣብ ናይ ስፖርት ጥራይ ኣይኮንኩን ፈሊጠ ክብል ዝኽእል ኣብዚ እዋን እዚ። ብዓብዩ እዚ ናይ ጦብላሕታ ዝብል መደብ ዝሓለፈ እዋን ዝነበረና ሲ ብዛዕባ እዛ ናይ መጽሓፍ ካብኡ ብድሕሪኡ ንድርኺት እንታይ እዩ ፈጢሩልክን ንዝብል ካብቲ ተመክሮ ዘስዓቦ ናይታ መጽሓፍ ብዛዕባ ናይ ደቂ ኣንስትዮስ ገለ ክንብል ኢልካ ትሓስብ እሞ ኣብኡ ሽዑ ክኢላታት ናይ ስነ ጽሑፍ መጽየን ክምህረኻ ከለዋ ትመሃር ኢኻ። ስለዚ ካብታ ሒዝካዮ ዘለኻ ዓውዲ ወጺኻ ስልጠናታት ስለ ዘለና ሓደ ከም ስድራኻ ጠሚርና ስለ ንኸይድ ከኣ እቲ ዝዓበየ ረብሓን ዝዓበየ ተመክሮን እየ ክብሎ ዝኽእል ማለት እዩ። ሓያል ተመክሮ እዩ። ከም ተመክሮ ክትሪኦ ከለኻ፣ ምኽንያቱ ወላ 1000 ግዜ ኣሕዋት ይህልውኻ፣ ቦቦን በደን ምሳኻ፣ መማህርትኻ፣ መሓዙትካ፣ ግን እታ ናይ ሓባር ቋንቋ ብዙሕ ግዜ ኣይትረኽባን ኢኻ። ሕጂ እታ ናይ ሓባር ቋንቋ ክትረኽባ ምኽኣል እያ እታ ቀንዲ መቕረት ዝህቦ ንህይወት ወይ ይህን ምሂን ክትብል ዝገብረካ ማለት እዩ። ሕጂ ኣብዛ ናትና ጉጅለ እታ ኣነ ማራ ዘስተማቕራ ንሳ እያ። ምኽንያቱ ኣጋጣሚ እታ ኣነ ሓሲበያ ዝጸናሕኩ ሓሲበና ኣይጸንሓ። ኣካይዳናስ ዳርጋ ከምዚ ባዕልኻ ፈሊጥካ ዝተዳለኻ ልክዕ ከምኡ ይመስል። ኩሉ ሰብ ንዕቤት ይጽዕር፣ ኩሉ ሰብ ንሓድሕዱ ብሓልዮትን ብፍቕርን ይኸይድ። ሕጂ እዚ ንኽትረኽቦ ቀሊል ኣይኮነን። ሕጂ ኣብዚ ጉጅለና ከምኡ ምህላዉ ብጣዕሚ ካብቲ ኣኽሳቢ ነገር ዝገብሮ፣ ክንቅጽል ናብ ዝዓበየ ክንበጽሕ ከኣ ተስፋ ይገብር። ብተወሳኺ ካልእ ብውልቀይ ከኣ ኣነ ቀንዲ ካብተን ዝቐሰምኮን እንድሕር ኣላ፣ ካብቲ ጉጅለና ወጺኻ፣ ኦፍ ኮርስ ኣብቲ ውሽጢ ጉጅለና ከምዚ ዝበልኦ ዝተፈላለየ ኮርሳት ንወሃሃብ ኢና፣ በበቲ ዘለና ዓውድታት ከኣኒ ነቲ ዘለና ፍልጠት ንካፈል እሞ ነተን ናትና ጉጅለና ኣባላት ጉጅለና ምስ ኣሐየልና ከኣኒ ነተን ካልኦት ደቂ ኣንስትዮ ክነሐይል ንኽእል ማለት እዩ። ቀዳምነት ግን ኣብተን ውሽጥና ዘለና ንሕድና ኢና ክነሐይል ዘለና። ምክንያቱ ንስኻ ስጋብ ዘይሓየልካ ነተን ንኻልእ ሰብ ከተሐይል ክትፍትን ኣይትኽእልን ኢኻ። ብኸምኡ ስለ ዝኾነ ከኣኒ ኣነ ሕጂ ብዛዕባ ናይ ጥዕና፣ ብዛዕባ ወሊድ ወይ ብዛዕባ ዝኾነ ከጋጥመካ ዓይነት ዝኽእል ረኽስታት ወይ ብፍላይ ኣብ ሳዋ ከጋጥሙኻ ዝኽእሉ ዓይነት ሕማማት ማዕረ ገለ ሓኪም ኮይነ ክነግረካ እኽእል እየ። ምክንያቱ ብዙሕ ግዜ ኢና ደጋጊምናዮ፣ ብዙሕ ግዜ ኢና እቲ ኮርስ ወሲድናሉ፣ ከምኡ ኮይንና ከዓ ምሂርናሉ ኢና። ሕጂ ሓንቲ ካብተን ከም ኤግዛምፕል ከምጽእ ማለት እዩ። ሕጂ ሲ እዚ ከዓ ሓደ ካብቲ ካልኦት ተመክሮ ብውልቀይ ቀንዲ ንዓይ ልዕሊ ኩሉ ትገብረኒ ግን ካብቲ ጉጅለና ወጻኢ ንረኽቦ ናይ ሰብ ሓሳባት ከም ተመክሮ ኮይኑ ዝስምዓኒ ንዓይ። ምክንያቱ ብፍላይ ኣብዚ ናይ ሃይ ስኩላት፣ ናይ ካልኣይ ደረጃ ቤት ትምህርትታት ክንከይድ ከለና፣ ሰሚናራት ክንህብ ከለና፣ እተን ኣብ ናይ ኣስመራ ጥራይ ደይኮንና ናይ ዞባ ማእከል ኢና ንኸይድ። ሶ ዞባ ማእከል ክትብል ከለኻ ከኣኒ እዘን ኣብ ጫፍ ጫፍ ዘለዋ በዓል ማይ ነፍሒ፣ ሰረጀቓ ንኸይድ ኢና። ናብኡታትሲ ከይድካስ ትገብር ኢኻ። ሕጂ እንታይ ይህበካ ሽዑ ናብኡ ከይድካ ሰሚናር ክትገብር ከለኻ እቲ ሰን እተን ተምሃሮ ዝባኻ ሓሳባት ወይ እተን መምሃራን ምስአን ዘለዋ ዝባኻ ሓሳባት፣ እዘን ቆልዑስ ከምዚ የድልየና ኣሎ ወይ ብዛዕባ ከምዚ ምፍላጥ የድልየና ኣሎ ወይ ከምዚ ዓይነት ጸገማት ኣጋጥመና ኣሎ ክብላኻ ከለዋ እንታይ ትኸውን ማለት እዩ? እቲ ናትካ ዘለካ ፐርስፔክቲቭ ሲ ተግፍሖ ኣለኻ። እወ፣ እቲ ዘለካ ኣረኣእያ ተግፍሖ ኣለኻ። ምክንያቱ ጀስት ኣብዚኣ ኮንካ ብዛዕባ እታ ዝዓበኻላ፣ በታ ዝዓበኻያ ኣተሓሳስባ ጥራይ ክትሕዝ ንቡር እዩ። ምክንያቱ በቲ እቲ ዝዓበኻዮ ከባቢ እዩ ዝውስነካ ማለት እዩ። ኣብ ከምዚ ዓይነት ኣብ ዝተፈላለየ ቦታታት ኬድካ ንስኻ ክትምህር ከለኻ ንስኻ ካብ ማዕሪኡ ትመሃር ኢኻ። ወይ ኣብቲ በቦታ ስራሕና ኮይንና ክንገብር ከለና፣ ንኣብነት ሕጂ ኣነ ኣብ ሰንዓፈ ሰሪሐ፣ ኣብ ዓዲ ቀይሕ ሰሪሐ። ሕጂ ኣብ ዓዲ ቀይሕ ሰሚናር ከካይድ ከለኹ እቲ ሕብረተሰብ ዝህበኒ ፊድባክ ብዛዕባ ዝኾነ ከምዚ መሰላት ከምዚ ኢለ ክዛረብ ከለኹ፣ ኖ፣ ኖ፣ ንሕና ብኸምዚ ኢና ንርድኦ ኢሎም ብዛዕባ እቲ ናቶም ኣተሓሳስባ፣ ብዛዕባ እቲ ናቶም ባህሊ ክነግሩኒ ከለዉ እንታይ ይገብር ኣለኹ? ማዕሪኦም ኣነ ኸኣ ይመሃር ኣለኹ ማለት እዩ። እዚ ኸኣ ብጣዕሚ ዓቢ ተመክሮ እዩ። ኣብ ትምህርቲ ክንረኽቦ ዘይንኽእል ተመክሮ እዩ። ብኸምዚ ዓይነት ቦታታት ጥራይ ኢኻ ከምዚ ዓይነት ተመክሮ ክትረክብ ትኽእል እምበር፣ ተማሂርካ ከምዚ ትመጽእን ኢኻ። ኣብ ትምህርቲ እንታይ ኢኻ ትመሃር? ከምዚ እዩ፣ ከምዚ እዩ፣ ከምዚ እዩ ኢኻ ትበሃል እምበሪ፣ ናይ ነፍሲ ወከፍ ቦታ ባህሊ፣ ናይ ነፍሲ ወከፍ ቦታ ኣተሓሳስባ ማዕረ ክንድኡ ኣብቲ ቦታ ከይድካ ክሳብ ትሪኦ ኣይርድኣካን እዩ። ጽቡቕ ጌርካ ኸኣ ኣይትመሃረሉን ኢኻ ማለት እዩ። ስለዚ እቲ ቀንዲ እቲ ኣተሓሳስባ፣ ናይ ኣተሓሳስባ ምስፋሕ ናትና ሓደ ካብቲ ዓቢ ተመክሮ እዛ ጉጅለ ዝመሃረትኒ ኮይነ ረኽቦ ማለት እዩ። እሞ ብምኽንያት 8 መጋቢት ኢና እዛ መደብ ነዳልዋ ዘለና። መጀመርታ እንቋዕ ኣብቅዓክን እንቋዕ ኣብቅዓና። ዓቢ በዓል እዩ። መልእኽትኽን እንታይ ክኸውን ይኽእል በዛ በዓል እዚኣ እስኪ? ዓቢ ተኾይንካ ጥዑም እዩ። ቀዳምነት ንዓኻ እዩ። በዚ ኣጋጣሚ ናይ 8 መጋቢት ንኹለን ደቂ ኣንስትዮ ኤርትራ እንኳዕ ኣብዚ ኣብቅዓና እብል። ብፍሉይ ድማ ንኣብ ሓይልታት ምክልኻል ኤርትራ ዝርከባ ደቂ ኣንስትዮና ማለት እዩ። ኣሰርተን ቀዳሞት ሒዘን ኣብ ህሮሮማ ጸሓይ ስለ ዘለዋ በዚ እዋን እዚ ማለት እዩ፣ ክብሪ ክስምዐን እደሊ። ወርትግ 8 መጋቢት ምስ መጸት ግን ናይ ስለ ዘረባን ምብሃልን ጥራይ ዘይኮና ናይ ግብሪ ሰባት እውን ክንከውን ክንክእል ኣለና። ሰብ ሓድሽ ዓመት እንክመጽእ ዝተፈላለዩ ዓይነት መደባት ወይ ውጥናት የውጽእ እዩ። ንሕና ከም ደቂ ኣንስትዮ ከዓኒ ካብዛ እዋን እዚኣ ክሳዕ ንዓመታ 8 መጋቢት ሲ እንታይ ክነፍሪ ንኽእል ኣብቲ ክሊ ደቂ ኣንስትዮ ኣሓትናን ኣዴታትናን ኣብ ኩሉ ማለት እዩ፣ ኣብ ውሉዳትና እውን እንታይ ክነፍሪ ንኽእል ኢልና ሲ ከም መሰጋገሪት ግዜ ተጠቂምና ካብዚስ ንዓመት ሙሉእ እንውጥነሉ ግዜ ይኹነልና። እቲ ንውጥኖ ኸዓ ንሰናይ ንዕብየት ክኸውን፣ ኩል ግዜ ድማ ከምተን ቀዳሞት ዝነበርኦ ንሰንደቕ ዕላማ ዋጋ ዝኸፈላሉ ብህይወት ከለዋ ስውኣት ዝነበራ፣ ኣነ ከምኡ ኢለ እየ ዝጠቕሰን ንተጋደልቲ፣ ብህይወት ዝነበራ ስውኣት ማለት እዩ። ኩሉ ነገረን ቀቢጸን ክሳዕ እዚ እዋን እዚ ዘለዋ ከምአን ከኣ ንኹን። 8 መጋቢት ናይ ውራይ ናይ ምብህሃል ዘይኮነ፣ ቃልና ነሐድሰሉ እተን ደቂ ኣንስትዮ ከኣ ኢና። ካብ ሽፎን ናብ ስረ ክወጻ ከለዋ፣ ናብ ቁምጣ ክወጻ ከለዋ ኪዳን ነይርወን እዩ። ሃገር ትበሃል ኪዳን፣ ነጻ ዝኾነት ሃገር ንኸምጽኣ ስለ ዝወጻ፣ ንሕና ከኣ ኪዳን ነሐድሰሉ እዋን ይኹነልና። 8 መጋቢት፣ ድሕሪ ናጽነት፣ ወላ ቅድሚ ናጽነት ኣትሒዙ ኩሉ ግዜ ብዝተፈላለየ ቴማታት ይበዓል እንድዩ። እዛ ናይ ሎሚ ሕጂ ብውልቂ ናተይ ማለት እዩ፣ እንታይ እትትኸውን ባህ ምበለኒ፣ ነዚ ወራሲ ሕጂ ብዝያዳ ኣብ ቤት ትምህርቲ ስለ ዝሰርሕ ክኸውን ይኽእል እዩ። ሕጂ ነዚ ወራሲ ኮይኑ ክትከኣና እዩ ኢል ንብሎ ዘለና ንእሽተይ ወለዶ፣ ታሪኽ ፈሊጡ መታን ክሓልፍ፣ ብፍላይ ከምቲ ኣቐዲምና ዝጠቐስናዮ፣ ካብቲ ኣብዚ ቀረባ እዋን ክንገብሮ ዝቐነና ንጥፈታት ሓደ ብዛዕባ መጽሓፍ ገድሊ ደቂ ኣንስትዮ ዘተ ጌርና ኔርና። ሕጂ እንታይ እዩ ዘርእየካ? ብዙሕ ዘይተሰነደ ታሪኽ ስለ ዘሎ፣ እዚ ንእሽተይ ወለዶ ኸኣ ንዕኡ ፈሊጡ፣ ኮሪዑ፣ መንነቱ ፈሊጡ መታን ክዓቢ፣ ክወርስ ከኣ፣ ምኽንያቱ ጽባሕ ንግሆ እዛ ሃገር እዚኣ ንዖም ኢና ነረክቦም። ጽባሕ ንግሆ ሓሚምና፣ ኣሪግና፣ ንሶም እዮም ክኣልዩና። ፖለቲከኛታት ኮይኖም ዝመርሑና እውን ንሶም እዮም። ሕጂ ኣየናይ ዝተተረኸ ወይ ዝተሰነደ ታሪኽ ስለ ዘሎ እዮም መወከሲ ክጥቀምሉ። ሕጂ ግዜ ምስ ሓለፈ ከኣ ኩሉ ግዜ እቲ ተጻሒፉ ዝነበረ እምበር እቲ ብኣካል ዝነበረ ምስ ሓለፈስ ኩሉ በብኣፉ ስለ ዝዛረብ ኣየናይ ሓቂ እውን ክትነግር ይጽግመካ እዩ። ስለዚ ከም ሓላፍነት ወሲድና፣ ድሮ እውን ኣብ ጉጅለና ጀሚርናዮ ኣለና። እቲ ዘሎ ታሪኽ ኩሉ ናይ ህዝቢ ኤርትራ ብሓፈሻ ከም ጾር ወሲድና ክንጽሕፎን ክንስንዶን ቃል ክንኣቱ፣ ከምኡ ዓይነት ዓመት ክትኮነልና ተስፋ እገብር። ኣነ ኸኣ ብዛዕባ 8 መጋቢት ከሕልፋ ዝደሊ መልእኽቲ እንተላ እንታይ እያ? መጀመርታ እቲ 8 መጋቢት ክንብል ከለና ሲ ስለምንታይ ኢና ነብዕሎ ዘለና? ቲንክ ካብተን ቀንዲ ክንምልሰን ዘለና ሕቶታት እያ መስለኒ። ምክንያቱ 8 መጋቢት በዓልቲ ደቂ ኣንስትዮ፣ መዓልቲ ደቂ ኣንስትዮ ኢልና ክንዛረብ ከለና ሲ እንታይ ማለት እዩ መዓልቲ ደቂ ኣንስትዮ? ስለምንታይ ኢና ኸ ብፍሉይ መዓልቲ ደቂ ኣንስትዮ ኢልና ነብዕሎ ዘለና? ስለምንታይ መዓልቲ ደቂ ተባዕትዮ ደየለ ድብል ብዙሕ ሕቶ እንዲ ድመጸካ። እንታይ፣ እስኽን ጥራይ ዲኽን መዓልትኽን ዝወዓለልክን፣ ንሕና ኸ መዓልትና ይወዓለልና እንድዩ ዝብል ዘረባታት ሲ ኩላትናስ መጸና እዩ ምሽ? ስለዚስ ስለምንታይ ኢና መዓልቲ ደቂ ኣንስትዮ ነብዕል ዘለና? እዚኣ ሓንቲ ካብተን ክንርስዓ ዘይብልና ነጥብታት እያ። ስለዚ ጓል ኣንስተይቲ ምዃንከ እንታይ ማለት እዩ? እታ ዓንተይ ዝበልናያ ትመጽእ ማለት እዩ። ጓል ኣንስተይትስ መን እያ? ስለምንታይ ኢና ንዓ ብፍሉይ መዓልቲ ነብዕለላ ዘለና? እታ መዓልቲ ምብዓል ከኒ እንታይ እንታይ ኢና ከነዘኻኽር ደሊና ዘለና? ከምዚ ሜሪ ዝበለቶ ማለት እዩ። እንታይ ኢና መብጽዓ ክንኣቱ ንደሊ ዘለና? እዚኤን ብፍላይ እዘን ንኣሽቱ ወለዶ ዘለዋ ሲ፣ እዚኤን ሕቶታት እዚኤን ሲ ክዝክረአን ዘለዋ፣ ክምልስአን ከኣ ከም ዘለዋ እየ ዝሓተን ዝደሊ ኣነ። ምክንያቱ ኩሉ ሰብ ሲ ክዝክር ኣለዎ። ጓል ኣንስተይትስ መን እያ? እንታይ እዩ ጓል ኣንስተይቲ ምዃን? 8 መጋቢት ሲ ስለምንታይ ኢኻ ብፍሉይ ጓል ኣንስተይቲ ተብዕለላ ዘለኻ? ብዙሕ ላግጺ መጽእ እንድዩ ብዛዕባ 8 መጋቢት፣ ዝተፈላለየ ዘረባታት ገለ። ሕጂ ሓደ ወዲ ተባዕታይ ዝተኾይነ ኣነ ክንደይ በዓለለይ ዘሎ ተይልካስ፣ ካብተን ድምልሰሎም ኣነ እንታይ እያ፣ ቀደም ንምልሰሎም ዝነበርና ማለት 8 መጋቢት ናትና እያ። እቶም ኣወዳት ሽዑ እንታይ ይብሉኻ? ያ ወስኹም 8 መጋቢት ወሲድክን ኣለኽን፣ ዝተረፈ መዓልታት እኮ ናትና ስለ ዝኾነ እኮ እዩ ንዓኹም 8 መጋቢት ጥራሕ ሂቦምኽን። ገለ ኢሎም ሲ ላግጺ ገለስ ኮሚታት ይመጸካ እዩ። ስለዚስ ኣነ ከኣኒ ብፍላይ ከኣ ነተን ንኣሽቱ ወለዶ ዘለዋ ሲ ስለምንታይ ትበዓል ከም ዘላስ ክዝክራ እደሊ። ክሓስባላ። ኤንድ ምስ ሓሰባላ እዚኣ ሕቶ እዚኣ መልሲ ምስ ኣምጻላ ከኣኒ እንታይ እየን ንሰን ከ ከም ብውልቀን ሲ እንታይ ዓይነት መብጽዓ ክኣትዋ ደልያ? እዚኣ ኸኣ ሓንቲ ንዓን ከም ዕዮ ገዛ ክበን ደሊ ማለት እዩ። ሕጂ በዚ ኣጋጣሚ ናይ 8 መጋቢት ሲ ንሕና ከም ደቂ ኣንስትዮ ኣብ ነብስና ዘለና ኣረኣእያ እንቕይረላ መዓልቲ እያ ክብል ምደለኹ ማለት እዩ። ብዙሕ ነገር እዩ ብኣና ነብስና ከም ድኽምቲ ንሓስባ፣ ብዙሕ ነገራት ዘውድቐና ኮይኑ ይስምዓና። ድኾነ ነገር ክንበጽሖ ኢና ኢልና ሓሲብናስ ክንበጽሖ ገለ ብቕዓት ዝጎደልና ኮይኑ ይስምዓና። ብዙሕ እንተታት ነቐምጥ፣ ማዕረ ደቂ ተባዕትዮ ኣይኮናን ኢልና ንሕና ነብስና ንሓስባ። እዚታት መዓት ነገር ሒዝና ኢና ንጓዓዝ። ሕጂ እዚ ከምዚ ዓይነት ኣሉታዊ ዝኾነ ኣተሓሳስባ በዛ መዓልቲ እዚኣ ንቕይረሉ መዓልቲ ክትከውን ኣለዋ እየ ድብል ኣነ። ምኽንያቱ ኣብ መወዳእታስ ሰብ ብዛዕባኻ እንታይ ይሓስብ ደይኮነስ እስኻ ብዛዕባ ነብስኻ እንታይ ትሓስብ እዩ ዘገድስ። ኣነ ኣይክእሎን እየ ተልካ ወላ ሓንቲ ነገር ክትገብር ኣይትኽእልን ኢኻ። ቀሊል እዩ ብጻሕ እዩ ተልካ ኸኣ ጎቦ ምሉእ ወላ ባዕልኻ ከተፍርሶ ትኽእል ኢኻ። ሕጂ ኩሉ ነገር ኣብ ርእስኻ እንድዩ። በዛ መዓልቲ እዚኣ ኸኣ ንሕና ከም ደቂ ኣንስትዮ ተምሃሪት ኩኒ፣ ወላዲት ኮይንኪ ኣብ ገዛ ደቂ ክተዕብዪ ዘለኺ ኩኒ፣ ኣብ ስራሕ ዓለም ተዋፊርኪ ኣሕዋትኪ ገዛ ክትኣልዪ ዘለኺ ኩኒ፣ ድኾነ ይኹን ቦታ ሃልዊ ብዘየገድስ፣ እቲ ኣብ ነብስኺ ዘለኪ ኣረኣእያ ትቕይርላ መዓልቲ እያ እዚኣ መዓልቲ እዚኣ ምበልኩ ኣነ ማለት እዩ። ካልኣይቲ ኸኣ፣ 8 መጋቢት ንዓና ከም ኤርትራውያን ፍልይቲ መዓልቲ እያ። ምኽንያቱ፣ ኣብ ደቂ ኣንስትዮ ዘሎ ኣረኣእያ፣ እቲ ሕብረተሰብና ዝነበሮ ኣሉታዊ ባህልታትን ልምድታትን ዝቐየረት ጥራይ ደይኮነት፣ ተቓሊሰን ናጽነት ከምጽኣ ከም ዝኽእላ፣ ድኾነ ይኹን ነገር ክሰርሓ ከም ዝኽእላ ደርኣየትና መዓልቲ እያ። ሕጂ ንሕና እውን በዚ መገዲ እዚ ንዓና ፍሉይ ስምዒት ትፈጥረልና ማለት እዩ። ተጋደልቲ ዝገበርኦስ ኣይንርስዖን ኢና። ብድሕሪኡ እውን ዋርሳይ ዝደገምኦ፣ እዚ እውን ኣይርሳዕን እዩ። ሕጂ ሕጂ እውን ናይ ሎም መንእሰያት ዝገበርዎ እውን ኣብ ዝኽሪ ናይ ኩላህና ኣሎ። ሕጂ እዚ ብምሉኡ ድምር ናይዚ ደቂ ኣንስትዮስ ናይ ብቕዓት ሕቶ ከም ዘይኮነ፣ ምስ ወዲ ተባዕታይሲ ማዕርነት ወላ ክንብል ከለናስ ናይ ብቕዓት ሕቶ ኣይኮነን፣ ናይ እምነት ሕቶ እዩ። እስኻስ ማዕሪኡ ክትገብር ከም ትኽእል ትኣምነላ ዶ ነብስኻ? ድኾነ ይኹን ነገር ክበጽሖ እየ ኢልካስ ክትበጽሖ ከም ትኽእል ትኣምነላ ዶ? እሱ እዩ እቲ ሕቶ እምበር ናይ ብቕዓት ኣይኮነን። ናይ ብቕዓት ኣመስኪረንኦ እየን፣ 1000 ግዜ ይረጋገጽ ኣሎ። ወላ ሓደ ሓደ እዋን ከማንስ ኣብቲ ደቂ ኣንስትዮ ክደፍርኦ ኣይክእላን እየን ትብሎ ዓውዲ ከማን ገድሊ እሞ ይጽንሓልና። ሕጂ ሕጂ ድሕሪ ናጽነት እውን ደቂ ኣንስትዮስ ኣይገብርኦን እየን ትብሎ ነገር እውን ልዕሊኦም ዝሰርሓ እውን ኣለዋ። ሕጂ እንታይ እዩ ነቲ ስራሕ ንምንኣስ ወይ እቲ ንምባል ደይኮነስ ማዕርነት ሕቶ ብቕዓት ከም ዘይኮነ፣ ሕቶ እምነት ከም ዝኾነ ንምርዳእ እዩ ማለት እዩ። ማዕረ ደቂ ተባዕትዮ በቲ ኣተሓሳስባ፣ በቲ እምነት ሲ ማዕረ ኮይንና ኢና። ከምዚ ዝጻብኣና ሕብረተሰብ እውን ሲ የብልናን። ኣብኡ ሕቶ የብልናን። ሕጂ እንታይ ክብለን ዝደሊ ነዘን ብምኽንያት መዓልቲ ደቂ ኣንስትዮ ነዘን ንኣሽቱ ኣሕዋትና ማለት እዩ። ኩለን እንድሕር ካብ ቅድም እንድሕር ርኢና ካብ ኣዴታትና ኣብ ገድሊ፣ ኣብ ዋርሳይ፣ ኣብ ዝኾነ ዘለዋ ከም ዕብይ ዝበላ ማለት እዩ፣ ብኣተሓሳስባን ዓበይቲ ሞዴልና ንብለን ደቂ ኣንስትዮ እንድሕር ርኢናየን ሲ ኩለን እንታይ ሓላፍነት ስለ ዝሓዛ እየን ዓበይቲ ዝኾና። ኦኬ? ስለዚ እዘን ንኣሽቱ ዘለዋ ኣሕዋትና ኸኣ እንታይ ክብለን ንደሊ፣ ንስኽን ናይ ነብስኽን ጥራይ ኣይኮንክን፣ ናይ ሕብረተሰብ ኢኽን፣ ናይ ስድራኽን ኢኽን፣ ናይ ሃገርክን ኢኽን ከኣ። ስለዚ ኩሉ ግዜ ዝኾነ ነገር ክትገብር ከለኻ ናትካ ጥራይ ደይኮነ ትሓስቦ፣ ብስድራይ እንታይ ክብሉኒ እዮም እኳ ተዘይኮነስ፣ ብዛዕባይ እንታይ ዓይነት ኣረኣእያ ክህልዎም እዩ? ሃገረይ ከ እንታይ ዓይነት ኣረኣእያ ክህልዋ ይደሊ? እንታይ ዓይነት ኣተሓሳስባ ኣባይ ክህልዋ ዝደሊ ኢልናስ ክንሓስብ ክንክእል ኣለና። ሓላፍነት እንድዕብይና ጥራይ ኢና ኸዓ ሓንጎልና ክዓቢ ዝኽእል፣ ኣተሓሳስባና ክዓቢ ዝኽእል፣ ኣብ ላዕለ ጽፍሒ እውን ክንበጽሕ ንኽእል። ጽቡቕ። ንእግረ መገድኺ እታ ዛዛሚት ዝሓሰብክዋ ሕቶ እንዲኺ መሊስክለይ፣ እስኽን እውን ናትክን ሓሳብ ክሰምዕ ደስ ምበለኒ። ከም ዝበልክኖ ኤርትራዊት ጓል ኣንስተይቲ ሕልፊ ኣለዋ፣ ሕልፊ ካልኦት ኣብ ዓለም ዘለዋ ደቂ ኣንስትዮ ማለት እዩ። ተጋደልቲ ኮይነን ኣብ ሜዳ ኤርትራ ወፊረን ብስርኤን ብዳንገአን ማዕረ ደቂ ተባዕትዮ ማዕርነት ኣረጋጊጸን። ኣብ ከተማ ኮይነን ድማ ዝካየድ ነበረ ስርሒታት ማዕሪኦም ኮይነን ድማ ተሳቲፈን ናተን ብቕዓት ኣመስኪረን። ብዘይክኡ ኣብ ገዛ ኮይነን እውን ኣደ ኮይነን ደቀን ኣፋንየን፣ ደቀን ብዝግባእ ኣብ ስነ ምግባር ናይ ሕብረተሰብ ምሂረን ድማ የዕብየን። ንሕና እውን ኩላትና ውጽኢት ናይ ኣዴታትና ኢና። ካብተን ኣዴታትና ተጋደልቲ ንበለን፣ ኣብ ከተማ ዝነበራ ንበለን፣ ካብ ኣዴታትና ብዓቢኡ ወሪስናዮ ትብልኦ እንታይ እዩ? ኣብ መወዳእታ እስኪ ነዘን ብዝተፈላለየ ኣጋጣሚ ዝረኸብክነን ንኣሽቱ ዘለዋ ተምሃሮ ኸ እንታይ ክትብለን ትደልያ ኣብ መወዳእታ? ዝዓበየት ትምህርቲ ካብ ኣዴታትና ዝወሰድክዎ ኣነ፣ ኩሉ ክንገብር ከም ንኽእል ምእማን እዩ። ንኽእል ኢና ኸዓ። እታ ዝዓበየ ሲ ኩሉ ከም ንኽእል ሲ ተማሂረ እየ ክብል ይኽእል። ካብ ኣደይ ጀሚርካ፣ ካብ ዓባየይ፣ ኩለን ኣብ ኣከባቢየ ዘለዋ ደቂ ኣንስትዮስ ኩሉ ከም ትኽእል፣ ናይ ገዛ ጥራይ ኮንካን ክትክእል ትኽእል፣ ናይ ደገ እውን ትኽእል ኢኻ፣ ካብ ደገ ወጻኢ እውን ናይ ሕብረተሰብ እውን ትኽእል ኢኻ፣ ናይ ስራሕ ኣብ ኩሉ ማለት እዩ። ሶ ኩሉ ከም ትኽእል ኣእሚነናኒ። ሶ ኩሉ ክገብሮ ከዓ እጽዕር ኣለኹ። ኣነ ካብ ኣብ ኣዴታትና ዝተምሃርናዮ ክዛረብ እንድሕር ኮይነ፣ ካብ ገዛእ ማማን ካብ ዓባየይን ካብ ብቐረባ ድሓን ዝወረስክዎ እንድሕር ኣሎ፣ ከምዛ ሩታ ዝበለታ እያ። ኩሉ ክትገብሮ ከም ትኽእል። ካብ ዓባየይ እንድሕር ጀሚረስ፣ ዓባየይሲ ካብተን ኣብ ህይወተይ ብጣዕሚ ሓያልትን በላሕትን ኣንስቲ ዝብላ እያ። ህይወታስ ንኣታ ጥራይ ደይኮነ፣ ደቃ ጥራይ ደይኮነ፣ ንስድራ ጥራይ ደይኮነሲ፣ ነቲ ኣብ ከባቢኣ ዝነበረ ብምሉኡ ሰብ ኣመሓዲራ፣ ወዲባ፣ ህይወት ደቃ ኣብ ከመይ ዓይነት ጽቡቕ ኩነታት ከም ዝበጽሕ ክትገብር ዝኸኣለት ሰበይቲ እያ። ማማ ኸኣ ብማዕሪኡ ከምኡ። ስራሕ ትኸይድ፣ ገዛ ትመጽእ፣ ኣብ ገዛ ዘሎ ብምሉእ ኩሉ ነገር ተማልእ፣ ዝኾነ ከየጉደለትልካ፣ ዝኾነ ከየጉደለትልናስ ኣደሲ ማዕረ ክንደይ ነቲ ኣብቲ ገዛ ዘሎ ነገራት ኣማሊኣ ደኺመ ከይበለት ኩሉ ነገር እንዳገበረት ክትከይድ ከም ትኽእል ተርእየካ ማለት እዩ። እዚ ከኣ ንዓኻ እንታይ ዝምህረካ፣ ዝኾነ ነገርሲ ክትገብሮ እየ ክሳብ ዝበልካ ክትገብሮ ከም ትኽእል እዩ ዘረድኣካ ማለት እዩ። ብማዕሪኡ ልክዕ ዝኾነት ኤርትራዊት ጓል ኣንስተይቲ ካብ ገድሊ ጀሚርና ኣብ ገድሊ ማዕረ ደቂ ተባዕትዮ ተሰዊኤን፣ ማዕረ ደቂ ተባዕትዮ ተጋዲለን ናጽነት ኣምጺኤን። ናጽነት ድሕሪ ምምጽኡ ከኣ ኩለን ከኣኒ ማዕሪኦም ስራሕ ወፍራ፣ ማዕሪኦም ኣብ ልምዓት ሃገር ይሳተፋ። ከምኡ እንዳገበራ ከኣ ማዕረ ማዕሪኡ ከኣኒ ስድረአን ከኣ ኣይረስዓን። ስራሕ ወፊረን ውዒለን ገዝአን መጽየን ኣብ ገዝአን ዘሎ ስራሕ ከኣ ከይረስዓ ስድረአን ዝኾነ ነገር ከየጉደላ እየን እንዳማልኣ ዝኸዳ ዘለዋ። እዚ ኸ ንዓና እንታይ ይምህረና? ልክዕ ንሕና ኸኣ ከምአን ኮይንናሲ ኩሉ ነገር እንዳማላእና ክንከይድ ከም ንኽእል። ሕጂ ሓደ ካብቲ ኣብ ኣካታዒ ድኸውን ኣብ ሕቶ ማዕርነት ክትመጽእ ከለኻስ እንታይ ድመጽእ? ጓል ኣንስተይትስ ማዕርነት ክትብል እንድሕር ኮንካሲ እቲ ጓል ኣንስተይቲ ዘብላ ነገራት ገዲፋስ ማዕረ ወዲ ተባዕታይ እንድሕር ትብል ኣለኻሲ ማዕረ ማዕረ እስኻ ስራሕ ስለ ዝኸድካ፣ ክልቴኻ ስራሕ ስለ ዝኸድካ፣ ኣብ ማዕረ ስራሕ ስለ ዝወዓልካ፣ እቲ ካልእ ነገራት ንሕና ነማልኦ ዝነበርና ንሱ እንኮላይ ክግደፍ ድዩ ዘለዎ ወይስ ከመይ እዩ? እቲ ሕቶ ማዕርነት ክትብል ከለኻስ እንታይ ማለት እዩ ዝብል ብዙሕ ኣካታዒ ነጥብታት ይመጽእ እዩ። ኣዴታት ኤርትራ ግን እንታይ እየን ዘርእያኻ? ደገ ስለ ዝወጻኻ፣ ስራሕ ስለ ዝሰራሕካ፣ ከምዚ ሜሪ ዝበለቶ ቆምሽጢ ንቁምጣ ቀይርካ ስለ ዝተጋደልካሲ ጓል ኣንስተይቲ ምዃንካስ ኣይተርፈካን እዩ ማለት ኣይኮነን። ንሰን ከኣ ልክዕ ከኣ ከምኡ ገይረን ማዕረ ማዕረ ነገራ ብምሉኡ እንዳማልኣ፣ እወ፣ ክሽነኻ ምግዳፍ ማለት ኣይኮነን። ራሄል፣ ጸሓፊት ራሄል ትማሊ ኣብ ቀዳም ኣኼባ ገይራትና ንእሽተይ ኣስተምህሮ ሂባትና ነይራ። እንታይ ኢላትና? ክሽነኻስ ድፋዕካ ማለት እዩ፣ ድፋዕ ጓል ኣንስተይቲ እዩ ኢላትና። ሕጅስ ኣዴታትና ከኣኒ እዘን ደቂ ኣንስትዮ ኤርትራ ከኣ ንሱ እየን ኣርእየናና። ክሽነኻ ኣይትገድፍን ኢኻ፣ ግን ከኣኒ እቲ ዘድልየካ ከኣኒ ማዕረ ከኣ ደቂ ተባዕትዮ ኮንካ ከኣ ደገ ወጺኻ ከኣኒ ልዕሊኦም ከማነይ ከተበርክት ትኽእል ኢኻ። ኣብ ትምህርቲ በሎ፣ ኣብ ስራሕ በሎ፣ ኣብ ገድሊ በሎ፣ ኩሉ ዘድልየን ኣማሊኤን እየን። ኣነ ከኣ ልክዕ ከምተን ኣዴታተይ ከኣኒ ኩሉ ማሊኤ ክኸይድ ከም ዝኽእል ኣሚነ ይዓቢ ኣለኹ። And I'm sure ከኣ ደቀይ ከኣ ብኸምኡ መንገዲ ከዕብዮም ምዃነይ ከኣኒ ምሉእ ተኣማንነት ኣለኒ ማለት እዩ። ኣይክእሎን እየ ትብል ቃልሲ ካብ መዝገበ ቃላት ደቂ ኣንስትዮ ተሓኺኸ እያ። ሓቀይ ድየ? እሳ እታ ዝዓበየት ተመክሮና። ኩላህና ኢልና ኢልናሲ ኣይከኣልን እዩ፣ ኣይክእሎን እየ፣ እንታይ ክብሉኒ ዝብል ንድሕሪት ተገዲፉ እዩ። እሱ እቲ ዝዓበየ ተመክሮ ብጉዕዞ ቀሲመሉ ዝብል ማለት እዩ፣ ወይ ወሪስዮ ዝብሎ ማለት እዩ። ሕልፊ ዝኾነ ግን ሃገራውነት እዩ። እቲ ፍቕሪ ናይታ ሃገር፣ እቲ ዝኽሪ ሰማእቲ እንብሎ ኩሉ እዚ ልዕሊ ዝኾነ ዝወረስክዎ ወይ ናይ ህይወተይ ትምህርቲ ኢለ ከብሎ ዝኽእል ንሱ እዩ። ምክንያቱ ወርትግ ኣብ ንትስኣሉስ ነታ ሰንደቕ ዕላማ እንድሕር ትሓስብ ኣለኻ፣ ንብልጽግና ናይ ሃገርና ንሓስብ እንድሕር ኣለና፣ ንዕቤት ናይ ኩሉ ኣብቲ ከባቢና ዘሎ እንድሕር ንሓስብ ኣለና፣ እሱ እቲ ንዓይ በቃ ናይ ህይወተይ ብሉጽ ነገር ወይ ትምህርቲ ኢለ ዝወረስክዎ ካብ ኣዴታተይ። ምክንያቱስ ኣብ ዝተፈላለየ ታሪኽ ከም ንሰምዖስ እታ ቁምጣ ዝገበረት ጓል ኣንስተይቲ ጥራይ ኣይኮነትን ተጋዲላ። ኣብ ጸጉሪ ርእሳ ሓቢኤን እኮ ይሓልፋ ነይረን እየን እተን ኣዴታትና፣ ሓፋሽ ውድባት ተባሂለን። ዝተሰየፋ፣ ዝተቐትላ ኣዴታት እውን እኮ ኣለዋና። ትማል ትማሊ ክዝከር ዝቐነየ እዚ ናይ 50 ናይ ህልቂት ዝኽሪ ተባሂሉ ዝተገብረስ ኣስካሕካሒ እዩ። ኣዴታትና እየን እኮ። እሱ ግን እንታይ እዩ ዘርእየካ ተልካ፣ እቲ ቆራጽነት ኣብ ልዕሊ እታ ሃገር፣ እቲ ፍቕሪ ሃገር ዘለዎ እሱ ኢና ወሪስና። ኣነ ኸኣ ከም ተመክሮ ቀሲምናዮ ዝብሎ፣ ካብ ኩሉ ምዕራፋት ናይ ህይወት ናይ ደቂ ኣንስትዮ ካብ ገዛና እንዲና ንጅምር፣ ኣደ ኢልና ስለ ንጅምር ኩሉ ግዜ ምዕባይ ሓፍቲ እውን ትብለና፣ ካብኣ እውን ንወርስ ኩሉ ግዜ ማለት እዩ። ሕጂ ኣነ ቀንዲ ወሪስናዮ ዝብል ምስ ኩነታት ዘይቅየር ፈቃር ምዃን። ኣደሲ ኩሉ ግዜ ብናይ ንእስነት ነገር ክኸውን ይኽእል ወይ ናይ ሕንቃቐ ነገር ክኸውን ይኽእል። ዝኾነ ነገር ክትዛረብ ከለኻ ሸዓ ነታ ዝገበርካያ ወይ ዝተዛረብካያ ረሲዓ ንዓ ተመሳሕ ንዓ ቁረስ ትብል። ሕጂ ምስ ኩነታት ዘይቅየር ፍቕሪ ካብ ኣዴታትካ እታ ቀንዲ ንወርሳ ንሳ። ሕጂ ፍቕሪ እንድሕር ሃልዩ ከዓ ኩሉ ግዜ ሰብ ብፍቕሪ ክገዝኣካ ከሎ እዩ ዝበለጸ። ብኸምኡ ገዚእካ ከተምጽኦ ከለኻ ኢኻ ዝበለጸ። ሕጂ ኣነ ብፍሉይ እውን ካብ ኣደይ ክኸውን ይኽእል ዝወረስክዎ በቃ ንሳ እያ። ምስ ኩነታት ዘይቅየር። ዝገርመኪ ኣነ ኣብ ገዛና ኮራይት እንዴ ዝበሃል፣ ግን ዳርጋ ቀሪበ እየ ክድምስሳ። ምኽንያቱ እንታይ ኢኻ ትርኢ ንሱ ኢኻ ከም ዝበልኩ እዩ በቃ። ኩሉ ግዜ እንድሕር ንዓኣ ንመስገሪት ትጥቀምላ ኣገባብ እንድሕር ኣለታ ኮይና ነታ ኣገባብ ኢኻ ትወርሳ። ኣይትኾርይን ኢኺ ማለት ድዩ? ኣደይ ትኾርን እያ። ክንሪኣ ኢና ብሓፈሻ ደሓነይ። ብዘይ ኣቦ እየ ዓብየ ኣነ። ኣደይ ኣዕብያትኒ። ሕጂ ምናልባት ኣቦይ ተዝህሉ ነይሩ ምሳናስ ነደይ ከምዚ ሕጂ ፈሊጠያ ዘለኹስ ክፈልጣ ኣይምኽኣልኩን እብል ኣነ። መን ምዃናስ ብጣዕሚ እያ ኣርእያትኒ። ምናልባት እታ ዝበለጸት ሰብ መን እያ ተትብላኒ ኣይትቀየማለይ እምበረይ ኣደይ ምበልኩ ነይረ። ሕጂ ብዙሕ ነገር እዩ ካብአን ትወርሶ። ተጋዳሊት እያ ነይራ። ተሃሪማ ሰንኪላ መጽያ። ሰንኪላ ኸኣ ስቲል ንዓና ከተዕቢ ማለት እዩ። ኣብ ስራሕ ዓለም ደላ ሰብ እያ። ብዙሕ ናይ ህይወት መስገደላት ሪኣ እያ። ክሳዕ ሕጂ ግን ኢዳ ኣይሃበትን። ብዙሕ መኻልፍ ኣጋጥማ እዩ። ተዓሚታ ወይ ተኾርሚሻ ግን ኣይትፈልጥን። ዓቢ ክትበጽሖ ትደሊ ራኢ ኣለዋ። ናይ በይና ግን ኣይኮነን። ንኹላህና እቲ ራኢ እቲ ፋሕ ኣቢላታ እያ። እንታይ ክንገብር ኣለና? ካብ ንእሽተና ኣትሒዛ እያ ሰሪሓትና። ትምህርትስ ሻድሻይ ክፍሊ እያ በጺሓ ማማ። ግን ክላስ እንዳመጸት ምስ መማህራነይ ድነበራ ርክብ ይገርመኪ እዩ። ልዕለይሲ ኣብ ክላስ ኣትፈልጦም ነይራ። ደሃይ ትገብር፣ ትመሃር ኣላ ዶ እዛ ቆልዓ? ከመይ ኣላ? ገለ ኣብ ብምሉኡ ነገራት እየ ማለት እዩ። ብሳላ እየ እዚ ደረጃ እዚ በጺሐ ዘለኹ እየ ድብል። እቲ እንታይ እዩ ግን ደሐጉሰካ ነገር ኣብ በይና ኣይኮነን ዘሎ እዚ ኳሊቲ እዚ። ናታ ናይ ውልቂ ኣይኮነን። ኣብ ብዙሓት ከምኣ ደኣ መሰለ ኣዴታት ኣብ ኩለን እዩ ዳርጋ ደሎ። ኣብ ብምሉአን። ብዓባያ እታ ዓባይ ነጥቢ ዓንተወይ ሚሩ ቀዲምክን እምበር እታ ሃገራውነት ትብል ቃል እያ። ብኤርትራ ድመጽኣ ሰብ ኣይትፈቱን እያ። ኩሉ ነገር ናታ ጥራይ ኣይኮነን ናይ ኩሉ እዩ። ሕጂ እታ ዓባይ ደውረሰትና ነገር እታ ሃገራውነት ትብል እያ። ብዓቢኡ እቲ ኣብ መስርሕ ትርእዮ ነገር ከኣ ኣሎ። ተስፋ ዘይምቑራጽ፣ ልግሲ ብዓቢኡ፣ ትሕትና፣ ክብረት፣ ንብምሉእ ሰብ ምሕቋፍ፣ ወላ ደይብላ ከላ ትጽውዕ ሰብ ንዕማ እባ ከምዚ ንግበር ከምዚ ከምዚ ትብል። ሕጂ እቲ እንታይ ወሪስኪ ንትብል ሕቶ ክሳዕ ሕጂ ይወርስ እየ ደለኹ። ብዙሕ እዩ በቃ እቲ ዝውረስ ክግለጽ ኣይከኣልን እዩ። ብዓባያ ግን እታ ኩላህና ተድልየና ደላ ከማን እታ ሃገራውነት እሳ እያ በቃ። ከምዚ ኪንዮ ኤርትራስ ካልእ ከነቐድም ከም ዘይብልና። ስራሕሲ ስራሕ እንድሕር ደኣ ከም ገለ ወላ ተጸሊእኒ ኢለ ከብኩር ተኾይነ ተተስእኒ እያ። ኪዲ ትብለኒ። ጽበይኹን እዮም ደለዉ። ንዒ ተስኢ ኪዲ። ከምኡ ትብል ኣደ እያ ደላ ማለት እዩ። ወላ እሳ ከማን ሓይማ ከላ ኣይተዕርፍን እያ። ሶ ኪንዮቲ እቲ ካልእ ንሪኦ ነገር፣ ኪንዮቲ እቲ ሓልዮት፣ እቲ ፍቕሪ፣ ትሕትና፣ ልግሲ፣ እቲ ብምሉኡ ኳሊቲ እሞ ኸዓ በይና ጥራይ ደይኮነ ኣብ ብምሉአን ደሎ እቲ ዓቢ ክወርሶ ዝኸኣልኩ ነገር እቲ ኤርትራ ምቕዳም ድብል ኣምር እዩ ማለት እዩ። ከምዚ ክትገልጾ ዝጸናሕኪ ምናልባት ኣብ ዓለም ዘሎ ቋንቋታት፣ ቃላት ኩሉ ተዝድመር ንኤርትራዊት ኣደ ክገልጻ ድኽእል ኮይኑ ይስምዓንን። ከምዚ ናተይ ሓሳባት ተሊክን ማለት እዩ ክገልጻ ድኽእል ኮይኑ ኣይስምዓንን። ተስፋ ይገብር እዚ ሎሚ ከነዕልሎ ዝወዓልና ገለ ትምህርቲ ዝህብ ክኸውን ወይ ገለ ተመክሮ ዝቐስም ክኸውን። መቸም ኣብ ቤትካ ቡን ተጌርካ ብዙሕ ሓሳባት እዩ ዝለዓል፣ ብዙሕ ዕላል እዩ ዝለዓል። ኣደ ዕላል ተልዕል፣ ንወዳ ትምዕድ፣ ንጓላ ትምዕድ፣ ምስ ሰብኣይ ትበሃሃል፣ እዝን እዝን ይበሃሃል። ተስፋ ይገብር ቡና ኣፍሊሕና ከነዕልሎ ዝጸናሕና ዕላል ገለ ተመክሮን ትምህርትን ቀሲምኩም ክትኮኑ። ክቡራትን ክቡራን ተኸታተልትና ዕላልና ኣብዚ ክንዛዝም ኢና። ኣብ ቀጻሊ ብኻልእ ብዕብይ ድበለ ዝሰራሕክንኦ ስራሕ ድዓመምክንኦ ንጥፈታት ብኡ ክንራኸብ ተስፋ ይገብር። ኣብ ቀጻሊ የራኽበና። የመስግነክን ከምዚ ኢልክን ማዕረግክን ብምውዓልክን ድማ ቡና ክተፍልሕልና ዝወዓልኪ ጽጌታ ድማ ኣዝየ የመስግነኪ። ብጣዕሚ ጥዕምቲ ቡን ኣብ ሆቴል ኣስመራ ፓላስና ክንሰኣል ውዒልና። ክቡራትን ክቡራን ተኸታተልትና በዚ ኣጋጣሚ ድማ ነመስግኖም። ንኹለን ደቂ ኣንስትዮ ኣባላቱ ድማ ርሑስ በዓል ክብለን ይፈቱ። ኣብ ቀጻሊ ብኻልእ ትሕዝቶ የራኽበና። ዝተረፈ ነትራን ክትከታተሉ ብኽብሪ እየ ዝዕድመኩም። ብሩኽ መዓልቲ ንኹልኽን ደቂ ኣንስትዮ ድማ ደጊመ ኣብ ውሽጢ ሃገር ኣብ ወጻኢ ልዕሊ ኩሉ ቅድሚ ኩሉ ድማ ኣብ ሓይልታት ምክልኻል ኤርትራ እጃምክን ተበርክታ ዘለኽን ርሑስ በዓል ክብለክን ይፈቱ። ብሩኽ መዓልቲ። انت اللي نوعد ليك من حبس اسك موت قلت الجازة. انت هتشغل شنا قرمك. تافهم يتأمنون. ደኣመት ሓደ ታሪኽ ሓጠረ ሰዋልፍ ዕረ ሻሙ ምስጢሩ። ወላትና እግል ኦሮ መንጎጎ ኢነ ይበሃል። ወደክሊ ወትሐሲብ። ዳመ ቀደም 80 ሰነት ዲብ ሙጅተማዕና ለአተንከበት ሐዳስ መሰልሰል። እቤህ ምስል ቡደይ ልብለና ሀለ። አነ እሊ ምድር ጀለ ሻማት ክልኤ ጠፋየት ወምሲ። ሕኩመት እንግሊዝ ገርገረት። ዳመ ሐዳስ መሰልሰል ምን ዮም 16 ማርስ ዲብ ኤሪ ቲቪ። ዳመ።